ከመይ ትቕንዩ ዝኸበርኩም ተዓዘብቲ? ኣስመራ ካብ ዝመደበሩ ስቱድዮና ሰላምታና ይብጻሕኩም። ንሎሚ ቀትሪ ከምቲ ልሙድ ዜና ውሽጥን ወጻእን ሒዝና ቀሪብና ኣለና። ኣንባቢ ሳምሶን ሃይለ። ቀንዲ ኣርእስታት ዜና። ሃገራዊ ኮንፈደሬሽን ሰራሕተኛታት ኤርትራ ንመጻኢ ዕዮ ኣብ ኤርትራ ዝምልከት ዓውደ ዘተ ወዲቡ። ኣብ ንኡስ ዞባ ማይ ዓይኒ ብልዕሊ 6 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ተመሪቑ። ኤርትራውያን ነበርቲ ቤልጁም፣ ኖርወይን ዛምቢያን በዓል ናጽነት ብድምቀት ጸንቢሎም። ፕረዚደንት ትራምፕ ናይ 5 ሚእታዊት ወሰኽ ኣብ ልዕሊ ሜክሲኮ ወሲኑ። መራሕቲ ሩስያን ጃፓንን ርክባት ከካይዱ ምዃኖም ተሓቢሩ። ፊሊፒንስ ኮንተይነራት ደረቕ ጓሓፍ ናብ ካናዳ ናይ ምምላስ መስርሕ ጀሚራ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ኣህጉራዊ ውድብ ዕዮ ብምትሕብባር መጻኢ ዕዮ ኣብ ኤርትራ ተበግሶ ሓደ ዘመን ብዝብል ኣርእስቲ ዝወደቦ ናይ ክልተ መዓልታት ዓውደ ዘተ ሎሚ ተኸፊቱ። ወኪል ኤሪና ቢንያም ፍስሓጽዮን ተኸታቲሉ ንዘዳለዎ ጸብጻብ ገረመስቀል ገረዝጊሄር ከንብቦ እዩ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሓላፊ ማእከል ወፍሪ ኤርትራ ዶክተር ወልዳይ ፍጡር፣ ወከልቲ ፌደሬሽናት ስራሕቲ ኤርትራን ልኡኻት ኣህጉራዊ ውድብ ዕዮን ኣብ ዝተረኽብሉ መኽፈቲ ስነ ስርዓት ቃል ዘስምዐ ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ፣ ኤርትራ ካብ 1993 ኣትሒዛ ኣገዳስነት ስሉሳዊ ዝምድናታት ዕዮ ብመትከል ተቐቢላ፣ ምስ ከበድቲ ብድሆታትን ማሕለኸታትን ብንጥፈት ክትዋሳእ ምጽንሓ ብምሕባር፣ ኣብ ዝሓለፈ 26 ዓመታት ብዙሕ ተመክሮታት ከም ዝተቐስመ ገሊጹ። ሃገርና ኤርትራ ካብ 1993 ዓመተ ምህረት ኣትሒዛ ኣገዳስነት ስሉሳዊ ዝምድናታት ዕዮ ብመትከል ተቐቢላ፣ ምስናይ ከበድቲ ብድሆታትን ማሕለኻታትን ከም ኣባል ናይዚ ውድብ ብንጥፈት ክትዋሳእ ጸኒሓን ኣላን። ኩላህና ከም ንፈልጦ፣ ኣብ ዝሓለፈ 26 ዓመታት ብዙሕ ተመክሮታትን ምዕባለታትን ቀሲምናን፣ ንዝገጥመና ብድሆታት ብዓወት ክንሰግር በቒዕናን ጥራይ ዘይኮነ፣ ኣብ ድርኩኺት ዝሐሸ መጻኢ ረጊጽና ንርከብ። ስለዚ ኸኣ፣ ኣብዚ ትስፉው መዋእል ስራሕ ካብ ህሉውን ወድዓውን ኩነታት ሃገርና ተበጊስና፣ ነቲ መትከል ርእሰ ምርኮሳ መንግስቲ ኤርትራ ዝሕመረቱ መደባት ህንጸትን ልምዓትን ብመንጽር ዕድላትን ብድሆታትን ዓለማዊ ኩነታት ዕዮ ጠሚትና ክንዝትየሉን ብክኢላታት ንዝቐርብ ወረቓቕቲ ብዕቱብ ክንከታተሎን መጻኢ ክሕግዝ ዝኽእል ሃናጺ ሓሳባት ከነበርክትን ንኣኼበኛ እላቦ። ኣብዚ ዓውደ ዘተ ንዞባዊ ሰላምን ሓድሽ ዕድላትን ንዘላቒ ምዕባለ፣ ዕድላት ስራሕ፣ ማሕበራዊ ውሕስነት፣ ፕሮግራም ሃገራዊ ልምዓት ኤርትራ፣ ወፍሪ ኣብ ምምዕባል ዓቕምታት ሰራሕተኛታት፣ ጽልዋ ዓውለማን ቴክኖሎጂን ኣብ ዕዮ፣ ብድሆታትን ዕድላትን ኤርትራ፣ ከምኡውን ሰላም ኤርትራን ኢትዮጵያን ጽልውኡ ኣብ ዞባዊ ምዕባለታትን ኣብ ዝብሉ ዛዕባታት ዘተኮሩ ወረቓቕቲ ይቐርቡ ኣለዉ። ሓላፊ ማእከል ወፍሪ ኤርትራ ዶክተር ወልዳይ ፍጡር፣ ዋና ዳይሬክተር ክፍሊ ዕዮ ኣቶ ወልደሱስ ኤሊሳ፣ ከምኡውን ሚስ ዋፋ ዓብደልቃድር ካብ ኣህጉራዊ ውድብ ዕዮ፣ ዓለማዊ ስራሕን መጻኢኡን ዘይማዕበላ ሃገራት ኣብ ዕዮን ምምዕባል ዓቕሚ ሰራሕተኛታትን ክገብርኦ ዝግበአን ወፍሪ፣ ተራ ብቕዓትን ፍልጠትን ኣብ ዕዮ፣ ከምኡውን ብድሆታት ሃገራትን ካልእን ዝድህስስ መጽናዕታዊ ወረቓቕቲ ክቐርቡ እንከለዉ፣ ተሳተፍቲ ሰፊሕ ዘተ ኣካይዶም ኣለዉ። ኣብ ንኡስ ዞባ ማይ ዓይኒ ኣብ ኳዕቲትን ከባቢኣን ተኸሲቱ ዝጸንሐ ጸገም ጽሩይ ዝስተ ማይ ንምፍታሕ ብዝተገብረ ወፍሪ ዝተሃንጸ ፕሮጀክት ዝሓለፈ ሰሉስ ተመሪቑ። ወኪል ኤሪና ዞባ ደቡብ ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም። ኣብ ንኡስ ዞባ ማይ ዓይኒ ንሓውሲ ከተማ ኳዕቲት ከምኡውን ዓድታት ምርጋጽ፣ ማዕዶ ሩባ፣ ዓዲ ፈርቲን ዓዲ ዕጥቀትን ከገልግል ብኣስታት 6.3 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ብ28 ጉንበት ተመሪቑ። እቲ ኣብያተ ትምህርትን ትካል ጥዕናን እውን ተጠቀምቲ ዝገብር ብምውዳድ ምምሕዳር ዞባ ደቡብን ክፍሊ ሃብቲ ማይን ዝተዋደደ ፕሮጀክት 13 ኪሎ ሜተር ዝተዘርግሐ ሻምብቆታት፣ 28.8 ኪሎዋት ዘመንጩ ጸሓያዊ ጸዓት፣ ክልተ ባስካታት፣ ከምኡውን 15 መዐደሊ ነቑጣታት የጠቓልል። ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብቲ ኣጋጣሚ ኣብ ዘስምዖ መደረ፣ እቲ ፕሮጀክት ብኣሰራርሕኡን ዝህቦ ኣገልግሎትን ብደረጃ ሃገር ኣብ ዓድታት ካብ ዝተሃንጹ ፕሮጀክትታት ማይ ዝዓበየ ምዃኑ ብምጥቃስ፣ ህዝቢ እተን ዓድታት ንዝገበሮ ኣበርክቶ ሞጊሱ። ሽግር ቀረብ ማይ ኳዕቲት ከባቢኣን ዘለዋ ዓድታት ንምፍታሕ ካብ 90ታት ጀሚሩ ብዙሕ ተሰሪሕሉ፣ ውሑዳት ዘይኮና ዒላታት ብኢድን ብድሪልን ተዃዒተን ከምኡውን ራህያ ተሰሪሑ። ይኹን እምበር ከምቲ ዝግብኦ ፍታሕ ኣየምጽአን። ብኣንጻሩ ምስ ምስፋሕ ሓውሲ ከተማ ኳዕቲት ነበርቲ ብምውሳኽ እንዳሓየለ ከይዱ። ነዚ ኣብ ግምት ብምእታው ምምሕዳር ዞባ ደቡብ ምስ ክፍሊ ሃብቲ ማይ ብምውሃድ ነባሪ ፍታሕ ንምምጻእ ካብ 2008 ጻዕርታት ቀጺሉ። ድሕሪ ከቢድ ውሁድ ጻዕሪ ምምሕዳር ዞባ ደቡብን ክፍሊ ሃብቲ ማይን ህዝብን መሻርኽቲ ዩኒሴፍን ተዛዚሙ ንተጠቀምቲ ህዝቢ ተረኪቡ ኣገልግሎት ኣብ ምሃብ ይርከብ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ፣ ሕጽረት ቀረብ ማይ ሓደ ካብ ዓበይቲ ጸገማት ነበርቲ ሓውሲ ከተማ ኳዕቲትን ኣብ ከባቢኣ ዝርከባ ዓድታትን ኮይኑ ምጽንሑ ብምሕባር፣ እዚ ንምምራቕ ዝበቕዐ ስርዓት ማይ ጸገማት ልዕሊ 7000 ስድራ ቤታት ከም ዝፈትሕ ገሊጹ። ነበርቲ ኣብ ዝሃብዎ ርእይቶ፣ ምስ ምስፋሕ ዓድታትን ምውሳኽ ቁጽሪ ህዝብን ሕጽረት ከጋጥም ምጽንሑ፣ ከም ውጽኢቱ ድማ ካብ ወነንቲ ቦጣት ንፊስቶ ክሳብ 100 ናቕፋ እናኸፈሉ ክጥቀሙ ምጽንሖም ብምሕባር፣ መንግስቲ ጸገሞም ተገንዚቡ ንዝወሰዶ ስጉምቲ ኣመስጊኖም። ካብ 40 ስጋብ 100 ናቕፋ ንሓንቲ ፊስቶ እንዳተገልገለ ክሽገር ጸኒሑ እዩ። ነዚ ሽግር እዚ ተረዲእኩም ፈቲሕኩም ኣብዚ ኣብ ኣፍ ገዛና ቡምባ ጌርኩም ንኹለን ደቂ ኣንስትዮ፣ ልዕሊ ኩሉ እተን ደቂ ኣንስትዮ ግዳይ ናይቲ ሽግር ነይረን። ስለዚ እዚ ፍታሕ እዚ ብምምጻእኩም ምስጋና ይብጻሕኩም ይብል። ብዘይ ማይሲ ዋላ ዝኾነ ፍጡር እውን ክነብር ኣይክእልን። ስለዚ ነዚ ማይ ዓቢ ምዃኑ ተፈሊጡ መንግስትና ኸኣ ከምዚ ገሩ ማይ ጽሩይ ማይ ክሰቲ ኣለዎ እዚ ህዝቢ እዚ ኢሉ ምግዳሱ ናይ ብሓቂ ንሕና ንመንግስትናን ነዞም ሓለፍቲ ንኡስ ዞባን ዞባን ካየመስገንናዮም ኣይንሓልፍን። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ መንግስቲ ማሕበራዊ ኣገልግሎታት ከከም ቀዳምነታቱ ብምስራዕ ንምፍትሑ ስጉምቲ ይወስድ ከም ዘሎ፣ ቀረብ ማይ ኳዕቲትን ከባቢኣን ድማ ኣካል ናይቲ ወፍሪ ከም ዝኾነ ብምግላጽ፣ ቀጻልነቱ ንምውሓስ ህዝቢ ኣብ ምዕቃቡ ዕቱብ ኣተሓሕዛ ክከታተል ኣዘኻኺሩ። ናይ ገንዘብ ኣውጺእካ ምትካል ጥራይ ዘይኮነሲ፣ ናይ ምክንኻኑ እዩ እቲ ዝዓበየ ነገር ማለት። ኣብ ከባቢኡ ዝኾነ ቆጽሊ እንተ ደኣ ዓብዩ ክሽፍኖ ስለ ዝኾነ፣ ጽላል ክህልዎ ከም ዘይብሉ ምግባሩ፣ ኩሉ ክትኩሙ ጽርግያ እውን እቲ ቱቦታት ምክትታሉ ከድሊ እዩ። እንተ ተባላሽዩ እውን ሓንቲ ነገር ተዳልያ ኸኣ ቀልጢፍካ ሓበሬታ ምሃብ እዩ። ሓውሲ ከተማ ኳዕቲት ካብ ከተማ ሰገነይቲ ንሸነኽ ደቡብ ኣስታት 43 ኪሎ ሜተር ርሒቓ ትርከብ። ኤርትራውያን ነበርቲ ቤልጁም፣ ኖርወይ፣ ሕቡራት መንግስታት ኣሜሪካን ዛምቢያን መበል 28 ዓመት በዓል ናጽነት ጽንዓት ብጽንዓት ንልምዓት ብዝብል ቴማ ብድምቀት ጸንቢሎም። ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ተቐማጦ ብራስለስ ኣብ ዘካየድዎ ጽምብል፣ ጽንዓት ህዝብን መንግስትን ኤርትራን ብዘረጋገጹ ዓበይቲ ዓወታት ዝስምዖም ሓበን ብምግላጽ፣ መደባት ሃገራዊ ልምዓት ንምዕዋት ግቡኣቶም ንምፍጻም ድልውነቶም ኣረጋጊጾም። ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ኣብ ዘስምዖ ቃል፣ ዞባ ቀርኒ ኣፍሪቃ ኣትይዎ ዘሎ ናይ ምትሕግጋዝን ሽርክነትን ሓድሽ መዋእል፣ ብቐንዱ ፍረ ጽንዓትን መስዋእትነትን ህዝቢ ኤርትራ ምዃኑ ብምንጻር፣ ነዚ ታሪኻዊ ቃልስን ዝተመዝገበ ዓወታትን ብመደባት ህዝባዊ ዲፕሎማሲ ንምንጽብራቕ ብዝለዓለ ክስራሕ ምዃኑ ገሊጹ። ነበርቲ ትሮንድሃይም ኖርወይ ዘካየድዎ ጽምብል ድማ፣ ብቐንዱ መንእሰያት ተምሃሮ ኣብ ትምህርቶም ብሉጻት ኮይኖም፣ ብዘጥረይዎ ክእለትን ሞያን ኣብ መደባት ሃገራዊ ልምዓት ሃገሮም ኣበርክቶኦም ንምዕዛዝ ብዝድርኽ መደባት ተሰንዩ ምንባሩ ካብቲ ቦታ ዝበጽሓና ሓበሬታ ጠቒሱ። ብተመሳሳሊ፣ ተቐማጦ ቴኔሲ፣ ናሽቪል፣ ከምኡውን ፊኒክስ፣ ኣሪዞና፣ ሕቡራት መንግስታት ኣሜሪካ በብወገኖም ንመበል 28 ዓመት በዓል ናጽነት ኤርትራ ብውዕዉዕ ሃገራዊ መንፈስ ጸንቢሎም። እቲ ጽምብላት ንህጻናትን መንእሰያትን ዘሳተፈ ብድሙቕ ህዝባዊ ጓይላ ዝተሰነየን ምንባሩ እቲ ዝበጽሓና ሓበሬታ ኣብሪሁ። ብኻልእ ወገን፣ ማሕበረ ኮም ኤርትራውያን ነበርቲ ዛምቢያ ንበዓል ናጽነት ጥርናፊኦምን ውዳብኦምን ብዘንጸባርቕ ኣገባብ ጸንቢሎሞ። ሓረስቶት ግቡእ ስልጠና ወሲዶም ደገፍ ናውቲ ማሕረስ ተገይሩሎምን ዝበለጸ እቶት ንኽረኽቡ መንግስቲ ዘድሊ ደገፍ ክገብር ምዃኑ ተገሊጹ። ዋና ኣካያዲ ስራሕ ኮርፖሬሽን ዝራእትን ጥሪትን ኤርትራ ሜጀር ክብረኣብ ኣብርሃም ብ28 ግንቦት ኣብ ከተማ ከረን ምስ ሓለፍቲ ክፍልታት ዞባ፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ክኢላታት ሕርሻን ሓረስቶትን ኣብ ዝገበሮ ርክብ፣ መንግስቲ መኻዕበቲ እቶት ንምዝርጋሕ ከምኡውን ኣገልግሎት ትራክተራትን ሕርሻዊ ማሽነርን ንሓረስቶት ንምብጻሕ ብዘውጽኦ መደብ መሰረት፣ ኣብ ኩለን ዓድታት ወከልቲ ሓረስቶት ክምረጹ ምዃኖም ሓቢሮም። ሜጀር ክብረኣብ ኣስዒቡ፣ እቶም ዝምረጹ ኣብ ዓዲ ዝቕመጡን ኣብ ሕርሻ ዝነጥፉ ኣብነታውያንን ኮይኖም፣ ምስ ኣነባበርቲ ዓድን ምምሕዳራት ከባብን ብዝህልዎም ጎናዊ ዝምድና ዘሎ ዓቕምን ዘድሊ ቀረብን ብግዚኡ ኣብ ምሕባር ኣገዳሲ ተራ ከም ዝጻወት ኣብሪሆም። ተሳተፍቲ ብጊድኦም ናይ ማሕረስ ግዜ ኣትዩ ብምህላው ተወጢኑ ዘሎ መደብ ብኣግኡ ክትግበር፣ ትራክተራት ብዝጸፈፈ ምሕደራ ቀልጢፈን ስርሐን ክጅምራን ካልእን ርእይቶታት ኣቕሪቦም። ኣብ ከተማ ድባርዋ ንልዕሊ ሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 135 መንእሰያት ተመሪቖም። ብ29 ጉንበት ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ ዕላማ እቲ ስልጠና መንእሰያት ሞያ ኣጥርዮም መነባብሮኦም ዝመርሑሉን መጻኢኦም ዘጣጥሑሉን ዕድላት ንምፍጣር ምዃኑ ብምጥቃስ፣ ሰልጠንቲ ዝቐሰምዎ ፍልጠት ብግብሪ ክሰርሑሉን ንከባቢኦም ኣብነት ክኾኑን ኣዘኻኺሮም። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ብወገኑ፣ እቲ ስልጠና ኣካል ናይቲ ዓቕምታት መንእሰያት ንምህናጽ ዝግበር ዘሎ ወፍሪ ምዃኑ ብምሕባር፣ ሰልጠንቲ ብዝቐሰምዎ ሞያን ክሰርሑን ፈጠርቲ ስራሕ ክኾኑን ናይ ልቓሕ ዕድል ከፊቱሎም ከም ዘሎ ሓቢሮም። ዝስዕብ ኣህጉራዊ ዜና እዩ፣ ዝኸበርኩም ተዓዘብትና። ፕረዚደንት ኣሜሪካ ዶናልድ ትራምፕ፣ መንግስቲ ሜክሲኮ ዋሕዚ ስደተኛታት ናብ ኣሜሪካ ንክቆጻጸር ጸቕጢ ንምፍጣር ዝዓለመ ምዃኑ ዝገለጾ ናይ 5 ሚእታዊት ወሰኽ ቀረጽ እታው ኣብ ልዕሊ ዝኾነ ዓይነት ፍርያት ወሲኖም። ፕረዚደንት ትራምፕ ብ30 ጉንበት ኣብ ዝሃቦ መግለጺ፣ እቲ ካብ ዝመጽእ 10 ሰነ ተግባራዊ ዝኸውንን ደፋእታዊ ወሰኽ እናገበረ ዝቕጽልን ወሰኽ ቀረጽ እታው ብደቡባዊ ዶባት ኣሜሪካ ዘሎ ዋሕዚ ስደተኛታት ክሳብ ዘብቅዕ ከም ዝጸንዕ ሓቢሮም። ብመሰረት መግለጺ መንግስቲ ኣሜሪካ፣ እቲ ወሰኽ ቀረጽ እታው ወርሓዊ ብ5 ሚእታዊት እናወሰኸ፣ ኣብ ወርሒ ጥቅምቲ ናብ 25 ሚእታዊት ክብ ክብል እዩ ፕረዚደንት ትራምፕ ወሲኑ ዘሎ። ፕረዚደንት ትራምፕ ኣብ ዝሃቦ መግለጺ፣ ሜክሲኮ ዋሕዚ ስደተኛታት ናብ ኣሜሪካ ክቕጽል ብኢድ ኣዙር ተካይዶ ዘላ ምትሕብባር፣ ንሃገራዊ ጸጥታን ቁጠባን ኣሜሪካ ከቢድ ስግኣት ምዃኑ ብምጥቃስ፣ እዚ ድማ ተሪር ስጉምቲ ንምውሳድ ዘገድድ ምዃኑ ገንዚቡ። ፕረዚደንት ትራምፕ ኣብ ስልጣን ኣብ ዝመጻሉ፣ ዋሕዚ ስደተኛታት ንምዕጋት፣ ንዶባት ሃገሩ ምስ ሜክሲኮ ብናይ መንደቕ ደጎል ንምዕጋቱ ዘውጽኦ ቢልዮናት ዶላር ውጥን ዛጊት ክሰምረሉ ከም ዘይከኣለ እዩ ዝሕበር። እቲ ውጥን ካብ ሓያሎ ፖለቲከኛታትን ህዝብን እታ ሃገር ከቢድ ተቓውሞታት ይገጥሞ ከም ዘሎ ድማ ዝፍለጥ እዩ። ፕረዚደንት ሩስያ ቭላድሚር ፑቲን ኣብቲ ዝመጽእ 29 ሰነ ዝካየድ ዋዕላ መራሕቲ ኣባል ሃገራት ጉጅለ 20 ንምስታፍ ከተማ ቶክዮ ኣብ ዝኣተወሉ፣ ምስ ቀዳማይ ሚኒስተር ጃፓን ሺንዞ ኣበ ኣብ ቀጥታዊ ርክብ ከካይድ ምዃኑ መንግስቲ ሩስያ ኣፍሊጡ። እዚ ዝተሓበረ ብ30 ጉንበት ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ምስ ኣብ ከተማ ሞስኮ ዑደት ዘካየደ ጃፓናዊ መሰንኡ ታሮ ካኖ ድሕሪ ዘካየዶ ርክብ ኣብ ዝተዋህበ ሓበራዊ መግለጺ እዩ። ሚኒስተር ላቭሮቭ ኣብ መግለጺኡ፣ እቲ ርክብ ዝምድና ክልቲኤን ሃገራት ንዘመዝግቦ ዘሎ ገስጋስ ንምግምጋም ከም ዘኽኣለ፣ ኣብ መንጎ ክልቲኤን ሃገራት ቁጠባውን ንግዳውን ዝምድናታት ንምዕባይ ዝካየድ ዘሎ ንጥፈታት ድማ ጽቡቕ ገስጋስ የመዝግብ ከም ዘሎን ኣረዲኡ። ፕረዚደንት ፑቲንን ቀዳማይ ሚኒስተር ኣበን ኣብ 2016 ኣብ ዘካየድዎ ርክብ፣ ናብ ሰላማዊ ፍታሕ ኣተሓሳሰብቲ ደሴታት ዘምርሕ ምምስራት ንግዳዊ ዝምድና ክድልድል ከም እተሰማምዑ ይዝከር። ብድሕሪ እዚ፣ ነቲ ንዓሰርተታት ዓመታት ንክልቲኤን ሃገራት ዘሰሓሓበ ጉዳይ እጀታ ማያዊ ኣካል መዕለቢ ንምርካብን ስምምዕ ሰላም ንምኽታምን ዝዓለመ ተኸታታሊ ርክብ ላዕለዎት ሰብ መዝን ፖለቲከኛታትን ክካየድ ምጽንሑ ጸብጻባት ይሕብሩ። እንተኾነ ግን፣ ናብ ዝመጽእ ወርሒ ሰነ ኣብ ዝካየድ ርክብ ክልቲኦም መራሕቲ ስምምዕ ሰላም ክኽተም ዘሎ ተኽእሎ ትሑት ምዃኑ ምስቲ ጉዳይ ቅርበት ዘለዎም ተንተንቲ የረድኡ። ሰራዊት ቱርኪ ኣብ ሰሜናዊ ክፋል ዒራቕ ብዘካይዶ ዘሎን ንኣርባዕተ መዓልታት ዝቐጸለን መጠነ ሰፊሕ መጥቃዕቲ ብውሕዱ 19 ዕጡቓት ኣባላት ናይቲ ብPKK ዝፍለጥ ንናጽነት ኩርዳውያን ከም ዝቃለስ ዝገልጽ ዕጡቕ ጉጅለ ከም እተቐትሉ ሚኒስትሪ ጉዳያት ወጻኢ ቱርኪ ብ30 ጉንበት ሓቢሮም። ኣብቲ ብደብዳብ ነፈርትን ሞርታርን ዝተሰነየ መጥቃዕቲ ክልተ ወተሃደራት መንግስቲ ቱርኪ ከም እተቐትሉ እውን ተፈሊጡ። መንግስቲ ቱርኪ ነቶም ዕጡቓት ምሉእ ብምሉእ ንምድምሳስ ተበጊሱ ከም ዘሎ እዩ ዝገልጽ። ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ካብ 1984 ጀሚሩ ንናጽነት ኩርዳውያን ከካይዶ ብዝጸንሐ ቃልሲ ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት የረድኡ። ቻይናን ሩስያን ዝመጽእ ወርሒ ሰነ ሓያሎ ክልተኣዊ ስምምዓት ክኽትማ ምዃነን ሚኒስትሪ ጉዳያት ወጻኢ ቻይና ኣፍሊጡ። እቲ ሚኒስትሪ ብ30 ጉንበት ኣብ ዘውጽኦ መግለጺ፣ ፕረዚደንት ሺ ጂንፒንግ ካብ 5 ክሳብ 7 ሰነ ኣብ ሩስያ ምብጻሕ ኣብ ዝፍጽመሉ እዋን ብውሕዱ 30 ስምምዓት ክኽተሙ መደብ ከም ዘሎ ኣረዲኡ። ቁጠባዊ ብሓፈሻ፣ ንግዳዊ ድማ ብፍላይ፣ ከምኡውን ጸጥታዊ ወፍርን ጸዓትን ገለ ካብቶም ውዑላት ምዃኖም ተገሊጹ ኣሎ። ክልቲአን ሃገራት ኣብቲ ኣጋጣሚ መበል 70 ዓመት ምምስራት ዲፕሎማስያዊ ዝምድነን ክጽምብላ ምዃነን እውን ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ፒንግ ኣብ ከተማ ሴንት ፒተርስበርግ ኣብ ዝቃናዕ ኣህጉራዊ ዋዕላ ቁጠባ ክሳተፍ ምዃኑ ተቓሊሑ። መንነቶም ዘይተፈልጠ ዕጡቓት ኣብ ከተማ ካቡል ንዝርከብ ወተሃደራዊ መሰልጠኒ ማእከል ዕላማ ዝገበረ ሽበራዊ መጥቃዕቲ ኣካይዶም። ኣብዚ ብ30 ጉንበት ዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ ሽዱሽተ ሰባት ከም እተቐትሉን ሓያሎ ከም ዝቖሰሉን ሰብ መዚ ኣፍጋኒስታን ኣፍሊጦም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዘተ ምስ መንግስቲ ኣፍጋኒስታን ዝነጽግ ዘሎ ጣሊባን ቀዳማይ ጥርጡር ኮይኑ ኣሎ። እቲ ዕጡቕ ጉጅለ ምስ ኣሜሪካን ሩስያን ተደጋጋሚ ርክባት ከካይድ ምጽንሑ፣ እንተኾነ ግና መንግስቲ ኣፍጋኒስታን ከም ዘይተቐበሎ ጸብጻባት የረድኡ። መንግስቲ ፊሊፒንስ ነቲ ምስ ካናዳ ኣተፋኒንዎ ዝቐነየ ደረቕ ጓሓፍ ዝሓዘ ኮንተይነራት ብ30 ጉንበት ናብ ካናዳ ናይ ምምላስ ስጉምቲ ወሲዱ። ብመሰረት ማዕከናት ዜና ፊሊፒንስ፣ እቲ 69 ኮንተይነራት ኣብ ሰሜናዊ ምዕራብ ከተማ ማኒላ ኣብ ዝርከብ ወደብ ሱቢክ ነቲ ወርሒ መመላእታ ዝወስድ ጉዕዞ ናብ ካናዳ ከም ዝፈለሞ ተሓቢሩ። መንግስቲ ካናዳ እቲ ደረቕ ጓሓፍ ኣከባብያዊ ብከላ ብዘየስዕብ መዳይ ንምጉሓፉ ኣድላይ ስጉምቲ ኣብ ምውሳድ ከም ዝርከብ ሚኒስትሪ ኣከባቢ ካናዳ ኣብ ወግዓዊ መርበብ ሓበሬትኡ ኣብ ዝለጠፎ መግለጺ ኣነጺሩ። ፕረዚደንት ፊሊፒንስ ሮድሪጎ ዱተርቴ፣ መንግስቲ ካናዳ ነቲ ኮንተይነራት ንምምላስ ስጉምቲ ክወስድ እንተዘየለ ናብ ዝተበገሰሉ ከም ዝመልሶ ምጥንቃቑ ይዝከር። መንግስቲ ካናዳ ስጉምቲ ብዘይምውሳዱ ተቓውሞኡ ንምግላጽ ድማ መንግስቲ ፊሊፒንስ ላዕለዋይ ዲፕሎማሰኛኡ ኣብ ካናዳ ከም ዝሰሓበ ይፍለጥ። እቲ ኣብ 2014 ካብ ካናዳ ዝተላእከ ኮንተይነራት ንዳግማይ ምምስራሕ ዝውዕል ፕላስቲክ ዝብል ናይ ሓሶት መለለዪ ዝተዋህቦ ዝተፈላለየ ደረቕ ጓሓፍ ምዃኑ ስለ ዝተረጋገጸ፣ ላዕለዋይ ቤት ፍርዲ ፊሊፒንስ ኣብ 2016 እቲ ኮንተይነራት ናብ መበገሲኡ ሃገር ክምለስ ምውሳኑ ይዝከር። ቻይና፣ ፊሊፒንስን ማሌዥያን ድሮ ኣብ እታው ደረቕን ፕላስቲካዊ ጓሓፍን ተሪር ምቁጽጻር ዘካይዳ ዘለዋ ሃገራት እየን። ኣብ መወዳእታ፣ ቻይናውያን ተመራመርቲ ኣብቲ ዝዓመቐ ምዃኑ ዝግለጽ ማያዊ ክፋል ዓለም ማርያና ትረንች ከካይድዎ ድሕሪ ዝጸንሑ ዳህሳስ ገነት መዓሙቕ ባሕሪ ክብሉ ዝሰመይዎ ቅድሚ ሕጂ ዘይተዳህሰሱ 10 ብርቂ ጀርዲን ባሕሪ ከም ዝረኸቡ ኣፍሊጦም። እቲ ርኽበት ኣብቲ ብሰንኪ ዋሕዲ መኣዛዊ መግብታት ንዝኾነ ፍጡር ዘይምቹእ ተባሂሉ ዝጥቀስ ደቡባዊ ክፋል ማርያና ትረንች ክትኣምኖ ዘጸግም ስነ ህይወታዊ ብዙሕነት ዘለዎ ነቑጣታት ምዃኑ እቶም ተመራመርቲ ገሊጾም። እቲ ምርምር ብናይ ርሑቕ ባሕሪ መቆጻጸሪ እትሰርሕ ዘበናዊት መንኮርኮር ባሕሪ እዩ ተሰላሲሉ። እቲ ተረኺቡ ዝበሃል ዘሎ ቦታታት ዝተፈላለዩ ዕምባባታት ባሕሪ፣ ንኣሽቱን ገዘፍትን ብርቂ እንስሳታትን ዓሳታትን፣ ኣረነታት ባሕርን ካልኦት ዝተፈላለዩ ፍጡራትን ዝነብሩሉ ከም ዝኾነ ተፈሊጡ። ማያዊ ክፋል ማርያና ትረንች ዝዓሞቐ ክፋል ዓለም ከም ዝኾነ እዩ ዝእመነሉ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራዊ ኣትለት ኣሮን ክፍለ ትማሊ ምሸት ኣብ ስቶክሆልም ሽወደን ኣብ ዝተኻየደ ናይ 10,000 ሜትሮ ናይ ዲያመንድ ሊግ ውድድር ሳልሳይ ተርታ ሒዙ። ዓመታዊ ብዓለም ኣማተር ኣትሌቲክስ ፌደሬሽን ተወዲቦም ካብ ዝካየድ ብዙሓት ውድድራት ሓደ ዝኾነ ስቶክሆልም ዲያመንድ ሊግ ውድድር ኣብዚ ናይ ትማሊ ውድድር እውን ኣብ ኩሉ ርሕቐት ብዙሓት ሓያላት ውድድራት ዘአንገደ ክኸውን እንከሎ፣ ኣብቲ ናይ 10,000 ሜትሮ ድማ ብዙሓት ተወዳደርቲ ናይ ምብራቕ ኣፍሪቃ ተሳቲፎም። ኣብቲ ሓያል ምትላኽ ዝተራእየሉ ውድድር ድማ ኬንያዊ ሮኔክስ ኪፕሩቶ ንውድድሩ ብ26 ደቂቕን 50 ካልኢትን 16 ካልኢትን ብምዝዛም ክዕወተሉ እንከሎ፣ ኢትዮጵያዊ ሓጎስ ገብረሂወት ብ27 ደቂቕን 01 ካልኢትን 02 ንኡስ ካልኢትን ካልኣይ ተርታ ሒዙ። ናብ ደረጃ ሲኒየር ኣትለታት ኣብ ዝድይብ ውሑድ ዓመታት ዝገበረ ኣሮን ክፍለ ድማ 27 ደቂቕን 27 ካልኢትን 68 ንኡስ ካልኢትን ግዜ ብምህራም ኣብ ሳልሳይ ተርታ ክስራዕ ክኢሉ። ካልእ ኣብዚ ውድድር እዚ ዝተሳተፈ ኤርትራዊ ኣትለት ዓወት ሃብተ ድማ 28 ደቂቕን 11 ካልኢትን 12 ንኡስ ካልኢትን ብምህራም መበል 11 ተርታ ተሰሪዑ። ኣብዚ ውድድር እዚ ቀዳማይን ካልኣይን ተርታ ዝሓዙ ኣትለታት ነዚ ውድድር ነዊሕ ግዜ ድሕሪ ምቕላስ ኣብ ፍጻመ ክበጽሑ እንከለዉ፣ ኣብ ካልኣይ ጉጅለ ዝነበረ ኣሮን በቲ ዝነበረ ምዕባሌታት ናይቲ ውድድር ከይተሰናበደ ግዜኡ ሓልዩ ኣብ ፍጻመ ብዘርኣዮ ብቕዓት እዩ ሳልሳይ ተርታ ክሕዝ በቒዑ። Lämna ner till er i studion. Tack så mycket för det, Jakob och Kajsa. Vi summerar en Diamond League-gala på Stockholms stadion som innehöll flera glädjeämnen för svensk del med tanke på att det här ju är en VM. Med ett par sekunder. Med en sekund kanske bara var till och med. Men riktiga världstider, Kipruto. ዞባ እምኒ ሓይሊ ብፌደሬሽን ኩዕሶ እግርን መርበብን ተወዲቡ ካብ 23 ሚያዝያ ጀሚሩ ክካየድ ዝጸንሐ ስፖርታዊ ንጥፈታት ተዛዚሙ። ኣብ ሜዳ ቤት ትምህርቲ ማእከላይን ካልኣይን ደረጃ ኣድከመ መልጋእ ዝተዛዘመ ስፖርታዊ ውድድራት ኣብ ምብራቕን ምዕራባውን ሸነኽ እቲ ንኡስ ዞባ ዝመጹ ስፖርታውያን ክሳተፉ እንከለዉ፣ እዘን ዝስዕባ ጋንታ ድማ ተዓዊተን። ኣብ ኩዕሶ እግሪ ደቂ ተባዕትዮ ቀዳመይቲ ጋንታ ኩዳ ኣብዑር፣ ካልኣይቲ ጋንታ ዓዲ መርከጃ፣ ሳልሰይቲ ጋንታ ዛራ። ኣብ ኩዕሶ እግሪ ደቂ ኣንስትዮ እውን ብተመሳሳሊ ጋንታ ኩዳ ኣብዑር፣ ጋንታ ዓዲ መርከጃን ጋንታ ዛራን ካብ ቀዳማይ ክሳብ ሳልሳይ ደረጃታት ሒዘን። ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ጋንታ ገንቦ ሓርማዝ፣ ካልኣይቲ ጋንታ ጊመመን፣ ሳልሰይቲ ጋንታ ኣድከመ ምልጋእ። ኣብ ኩዕሶ መርበብ ደቂ ኣንስትዮ ቀዳመይቲ ጋንታ ሓኾርያ ኩዳ ኣብዑር፣ ካልኣይቲ ጋንታ ጊመማን፣ ሳልሰይቲ ጋንታ ማይ ፈላሲ። ዕዉታት ዝተዳለወሎም ሽልማት ካብ ኢድ ሓላፊ ኮሚሽን ስፖርት ዞባ ደቡብ፣ ኮሚሽነር ስፖርት ንኡስ ዞባ እምኒ ሓይልን ተቐቢሎም። ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።